በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሁን። ተኸታተልቲ ናዚ ቪድዮ እዚ كما لكم سلام كتلو هنا قدس እግዚአብሔር አምላክና ሰናይ ፈቃድ ይሁንና ናይ እግዚአብሔር አምላክ ምሕረት ናይ ድንግል ማርያም መላእክት ናይ ኩሎም ቅዱሳን ፈጣሪ ረድኤት ጸሎት ምስክላትና ይሁንና በልኩ ከፈቃድ እግዚአብሔር አምላክ ለመሆን ከም ትለሙት ናይ እግዚአብሔር አምላክ ረድኤት ድጋፍ ምግባር ናይ ሒደት ደቃይቅ በሓሳብ ጸኒሕና እሞ ሓቢርና ክሳብቲ መወዳእታ ክትከታተሉ ይልምነኩም ይምሕፀነኩም ነዚ ቻናል እዚ ነዚ መደብ ዝሓደሰን ዝኾንኩም ካ ቀጻሊ ንሰዶ ኣብ ግዜ ናብ ሰዓቱ መታን ክበፅሐኩም ሳብስክራይብ ትገብሩ ቤተሰብ ክትኮኑ ይለቦ ስለዚ وحصر زبلا منفساዊ ህይወትና ይኹን ስጋዊ ህይወትና ይጠቅመና ይዝበልክዎ ሓፀርቲ ቪድዮ ሒዘ መፅእ ኣለኹም ኣብኡኻ እናተይ ከዓ ኣብ መጎደው እንዳበልኩ እቲ ዝተሰማዓኒ ሓሳብ እቲ ደስ ዝበለኒ ካብኡ እንዳልዓልኩ ከይደ ሓቢራ ንካተል ስለዚ ተኺእለ ግዜ ወዝልኩም እኔ ናብታ ቪድዮ ከልፈኩም እየ ሰናይ ምክትታል ሓራይ ቀዳመይቲ ቀሪበ ዘለኹ ናይ ኣባ ገብረ ኪዳን ኣዝዮም ደስ ዝብልኒ ኣቦ ናቶሚያ ስለዚ ናባኸ ወላዓያሞ ፕሌይ ገብራ ንስማዓያ ምናልባት ኣማርኛ ስለ ዝኾነት ነታ ኣማርኛ ዘይትኽእሉ ከዓ በተዓቕመይ ነቲ ሓሳብ ናገለጽ ክኸይደ ሰናይ ምክትታል ሉተር ተገልጦለት አይደል እልክ ይዞት አንደኛ በሊዮን ስለተቆጣን ሶስተኛ የስጋ ፍላጎት ታይም ዝሉ ዘለው ብዛዕባ ናይ ሉተር ናይዚ መስራቲ ናይዘን ፕሮቴስታንት ዝኾነ ሉተር ሲ ተገሊጹሉ ይኮነን ታይዳ ህልኽ ሒዝዎ ቀዳማይ ነገርካ ምስ ሊዮን ዝተባሃለ ጳጳስ ወይ ከዓ ሊቀ ጳጳስ ፖፕ ናይቶም ኮተሊክ ዝነበረ ምስኦም ስለዚ ሰማዕ ድልና ዘሎ ነቐፅር ፎቶ መሸፈን ስላቃተው ማርጋሬት የምትባል መነኩሲት ወደደ። ስለዚህ በሷ ፍቅር ሲፈታ መነኩሴ የሆነ እንዴት ሴት ትወዳለህ የሚለውን ሐሜት ማለፍ ሲያቅተው ካልእኻ ነዚ ኩሉ ዝኽገብሮ ዝደረተኻ ኣብ ፈላሲ እዩ ነይሩ። ፈላስን ኮለኻ ሓንቲ መርገሪት ትበሃል መነኮሴት ንዓ ስለ ዝፈተወ እስኻ መነኮስ ከለኻ ከመልካ ናብ ፍትወት ዓለም ከም ዝተኣቱ ስለ ዝበልዎ ነዚ ኩሉ ዝንምሽፋኒ እዚ ኩሉ ስጉምቲ ዝኸይድዎ ማለት እዩ። ክርስቶስ ነፃ አውጥቶኛል አለና ኃጢአትን ሊቃውንት አባቶቻችን እስመ ሰብእ ለእከዩ ሃይማኖት ያለብሳል ሰው ክፋቱን ሃይማኖት ያለብሳታል ይላል። ክፋቱን ሃይማኖት ስለሚያለብሳት የግሉን አቅም ማጣት እንዲያው ምንኩስና ኃጢአት ነው በሚል በመገለጥ ምክንያት አመጣው። ስለዚህ ኣብዚ አኸንታ ይብለና አለው ክርስቶስ ናፃ አውፂእና እዩ ምክንያቱ ነቲ ናይ ሉተር ነቲ ናቱ ድኻም ንመንኩስና ክሳብ ዝተረፈ መንኩስና ክሳብ ሓጢአት ንዝብል ድሕሪ ኢሎም ክገልፅዎ እዮም እቲ ኩሉ ሰብ ሕጂ ዝገበረ ተገበረ ሓጢአት ክርስቶስ እዩ ተሓታቲ ንዝብል ናው ወሲድዎ ማለት እዩ። ምክንያቱ ካብቲ ነቲ ናቱ ድኽመት ነቲ ናቱ ድኻም ፈላስን ኩንሱ ብናይዚ ዓለም እዚ ፍትወት ብምትሓዙ أو بمبدأ نوع مشفن نوع صدق نمقبر نتي مصحف قدساوي نتي حق زخونه نب حسد قلبيتيو لوتر زخيز نبر معناتي نسمعيا የራሱን የኃጢአት መብት ዶክትሪን አድርጎ አመጣው። ወንበዴ ሄዶ ከመጽሐፍ ቅዱስ ነው የሚጠቀም ጽድቁን በመጽሐፍ ቅዱስ ማመካኘት እንጂ በጥቅስ ማስደገፍ የሚፈልግ ሰው በጣም ብዙ ነው። የዚህ ሁሉ ችግር ይሄንን አመጣ። ቃል ኪዳኑን ማፍረሱ ምንኩስናን ማፍረሱ ከገባው ቃል ኪዳን መውጣቱ ብዙ ሴት መነኮሳያትን ከዚህ የአውግስጢኖስ ገዳም ከሚባለው አፍልሶ ማውጣቱ እንደሚያስጠይቀው ስለሚያው ከዚያ የህሊና ጥያቄ ነፃ ለመውጣት ሲፈልግ እንዲያው ማንኛውንም ኃጢአት ብሰራ ተጠያቂው ክርስቶስ ነው ማለት ጀመረ። ስለዚህ ኣብዚ ሕጂ አቦና በረኸታ መካፈለና ዝብልዋ ዘሎ ሉተር ነቲ ዝነበሮ ናቱ ድኽመት ነቲ ዝነበሮ ናቱ ጌጋ ካይዳ ዝኾነ ኣብቲ ፈላስን ኩንሱ ኣብ ገዳም ንሃለዎ ከሎ ገዳማዊ ህይወትና ነበረ ከሎ ግን ከዓ እቲ ዝገብሮ ዝነበረ እቲ ዝሰርሖ ዝነበረ ዓለማዊ ልክ ከምቲ ዓለማዊ ከሎ ብስጋ ዝነበሩሉ ሓደ ሰብ ዝገብሮ እሞ ከዓ ካብ ሕጊ እግዚአብሔር ኣምላኽ ወፃኢ ዝኾነ ዝስውን እቲ ብዓለማዊ ኮይኑ ሓዳር እንዳሃልዎ እውን ብሕጊ ኣምላኽ ዝኸይድ ኮይኑ እዚ ቁኑዕ እዩ ንዑ ምክንያቱ እቲ ምርጫ እግዚአብሔር ኣምላኽ ዝሃቦ ብሓዳር መንባር እዩ ጥራይ ኣብቲ ብሓዳር ያተሎ ብቅድስና ክነብር ኣለዎ ብሕግን ስርዓትን በቲ እግዚአብሔር ኣምላኽ ዝደልዮ መገዲ ከይዱ ማለት እዩ። ሉተር ግን ፈላሲ ስለ ዝኾነ ነቲ ፈላሲ ኮለ ከዓ ኣብ ፍትወት ናይ ጓል ኣንስተይትን ኣብ ናይ ስጋዊ ድሌትን ስለ ዝወደቐ ነዚ ናይ ኩሉ ነገር እዚ ከዓ ናብ ፅድቂ ምቕያር ነቲ ናትኡ ድኽመት ከም ሓደ ዝተፈቅደሉ ከም ምዃኑ ምቕያር እንታይ ገይሩ ክሳብ መንኩስና ሓጢአት ምባል ነዚ ከዓ እንታይ ዘለዎ ሕጂ ኣባና ዝብልና ዘሎ ሓደ ሰብሲ ንኽትኽፍኣቱ
ክሳብ ሃይማኖት አልቢሱ ጽድቂ ክሳብ ዝኸውን ዝበጽሕ ማለት ሕጂ ሉተር ናብኡ እዩ ኸይዱ ነትናቱ ጌጋ ካይዳ ነትናቱ ጌጋ ስራሕ ዝነበረስ በቃ ክርስቶስ ተጠያቀ ዳምበር ኣነ ወላ ሓንቲ ይኮንኩን ኣነ ወላ ሓንቲ ኣብዚ ዝገብሮ ነገር የብለይ ዝግብር ተበልኩ ሓጢኣት ተሓታቲ ክርስቶስ ኢሉ ኩሉ ንጎይታና መድሓኒና ኢየሱስ ክርስቶስ ክብርን ስሙ ይኹኖ ንዕደውር ዘሎ ንዑ ዝገድፎ ዘሎ ማለት እዩ ስለዚ ካብዚ ተወጊሶም ፕሮቴስታንት ልንገራችሁ ማንኛውንም ኃጢአት ብንሰራ ተጠያቂው ክርስቶስ አይደለም ራሳችን ስማ አንተ ተፈዲዮ ለኩሉ በከመ ምግባሩ አንተ ለሁሉ እንደ ስራው ትከፍለዋለህ ብሏል መዝሙር 64 ዝኾነ ይኹን ሰብ ማንም ይኹን ማንም ኃጢአት ተገበረ ተሓታቲ ኣነ ድሕር ኮይነ ኣነ ዳእምበር ክርስቶስ ይሕተተለኒ ክርስቶስ ይሓተኒ ዳእምበር ኣይሕተተለኒ ንሱ ኸ ዝሓተኒ እንታይ እንሆ ከከም ግብሩ ክፈዲ ይመጽእ ኣለኹ ኢልና ንኹሉ ሰብሲ ከከም ግብሩ ከከም ኃጢአት ከከም ዝሰርሖ ክፈዲ ቀልጢፈ መጽእ ኣለኹ ኢሉ ስለዚ ኣነ ኃጢአት ተገይረ ኣነ ዝሕተተሉ ዳእምበር እግዚአብሔር ኣምላኽ ጎይታ መድሓኒና ኢየሱስ ክርስቶስ ሓንሳብ እናሓወር ናፃ ኣውፅኡ ኣንጽህኒ ካብኡ ንድሕሪ ዘሎ ናተይ ብኸመይ ቃል ኣምላኽ ተኸቲለ ብኸመይ ንክርስቶስ ኣኽቢረ ብኸመይ እቲ ዝበለኒ ሕጊ ተኸቲለ ነብር እሞ ጽባሕ ንጎ ከዓ ኣብ የማን ይቆውም ብሩኻት ናይ ኣቦይ ውሉድ ተባሂልና ኣብ ትሕቆፈሉ ከዓ ብዝከኣለን መጠን ኣብዚ ክፅዕር ኣለኒ ተዘይ ኮይኑ ኣነ ብዝገበርኩ ኃጢአት ክርስቶስ ዝሕተተኒ ነገር የብለይን እሱ ይሓተኒ ጥራይ እዩ ራዕየ ዮሐንስ ምዕራፍ 22 ቁጥር 12 ላይም ነግሮና ለሁሉ እንደ ሥራው ልከፍል እመጣለሁ ኣብ ራእይ ዮሐንስ ምዕራፍ 22 ፍቅዲ 12 ንኹሉ ከከም ግብሩ ክፈዲ ይመጽእ ኣለኹ ኢልና ማለት ስለዚ ክርስቶስ ኣምላኽና ክመጽእ እዩ ኣይድንጉን እዩ ዝድንጎየካ ተመሰለና እሱ ኣብ ሰዓትን ኣብ ግዜን ኣብ መደብ ክመጽእ እዩ ንሕና ግን ኣብታ ሰዓት እቲኣ እንሕተተሉ ሕቶ ምላሽ መጣን ንክህብ በቲ እግዚአብሔር ኣምላኽ ብዝሃበና ጽጋ ኣውፅዕና ክንነብር ብሕጉ ክንክተል እግዚአብሔር ኣምላኽ ሓገዘና የማቴዎስ ወንጌል ምዕራፍ 25 ቁጥር 31 ላይ ወደ ቀኝም ዙሮ ወደ ግራም ዙሮ የሚጠይቀው ሥራ ነው እንደ ሥራው ለሁሉ ይፈርዳል እንዴ ሮሜ ላይ ቅዱስ ጳውሎስ ነግሮናል አንተ ሰው የታምሩን ከመሳይሉ ለእግዚአብሔር ኪያከ ያገርህ በንስሐ የእግዚአብሔር ቸርነት አንተን ወደ ንስሐ እንዲመራ አታውቅም ምን በእግዚአብሔር ቸርነት እያመካኝ ኃጢአት ልትሰራ ትወዳለህ ወይ አንተ ወድ ሰብ ናይ እግዚአብሔር ርህራሄ ናይ እግዚአብሔር ፍቅርስ ናብ ንስሐ ከም ዘቅርበካ ይትፈልጥ ዶ ይብለና ዶና بحق እግዚአብሔር አምላኽ ሩህሩህ እግዚአብሔር አምላኽ ፈቃሪ ኩሉ ግዜ እግዚአብሔር አምላኽ ንሕና ናብ ንስሐ መጺና ቢሆት ክነብር ዳእምር ብናይ ሓጢእ ሞት ባስ ዝብሎ አምላኽ ይኮናን ዘለና ከምውን ኣለና ኮሚድናይ ኣነ ብናይ ሓጢእ ሞት ባስ ዝብለና አምላኽ ዲ ኣይኮንኩን ሓጢእ ተነሲሑ ካብ በደሉ ተኣሪሙ መገዱ ኣቕኒዑ ብህይወት ክነብር ድሌት የልና ስለዚ እግዚአብሔር አምላኽ ኩሉ ግዜ እሱ ፈቃሪ እሱ ለዋሂ እሱ ሩህሩህ እዩ ኩሉ ግዜ ከዓ ንሕና ሓጢኣን ደቂ ከዓ ኣብቲ ዝወደቕናሉ ግዜ ኣብቲ ዳበስናሉ ግዜ ተመሊስና ብንስሐ ምስኡ ክነብር ዳእምር ካብኡ ተፈሊና መፍቶ ዲያብሎስ ንከውን ኣይደልየናን እዩ ስለዚ ነዚ እግዚአብሔር አምላኽ ለዋህ አምላኽ ስለ ዘለና አምላኽ ኩሉ ግዜ በቲ ቃሉ እንዳረስረስና እንዳጸኒዕና ክንነብር ካብ ዘራ አምላኽ ደግፈና ንስሐ ባለ መግባት መጠን ፍዳ ለራስህ ታከማቻለህ ብሎ ተናግሮ ለምን ሰራው ኃጢአት ሁሉ ምን ጠይቀው እኛ ነን ለምን ሰራው ኃጢአት ሁሉ ይቅርታ ሊሰጠን የሚችል ሊቀ ካህናት መሆኑ እውነት ነው ክርስቶስ ደሙ ይቅርታ እንደሚሰጠን እስከ ዓለም ፍጻሜ እንደሚያስታርቀን እንደሚታርቀን እውነት ነው ነገር ግን በዚያ መንገድ ባለመሄዳችን መጠን ግን ያ ደም ራሱ የሚፈርድ ነው የጌታን እንጀራ እንደበላ አላወቅምና እስመ ደይኖ ወመቅሰፍቶ በላ ለርሱ ለራሱ ፍዳውን ጎይታና መድኃኒና ኢየሱስ ክርስቶስ ንሱ ሊቀ ካህናት እዩ ሰራይ ኃጢአት እዩ ስለዚ ብገጋና ተኣሚንና መጺና ይቅረበለና ክብለና ክንብሎ ከለና ንሱ ሊቀ ካህናት ስለ ዝኾነ ንሓደ ሊቀ ካህናት ኣገልግሎት ንሓደ ሊቀ ካህናት ስራሕ ከዓ ኃጢአት ምስትስራይ ስለ ዝኾነ ካብ ኦሪት ጀሚርካ እቲ ኣብ ግዜ በናይ ኦሪት ዝነበረ ሊቀ ካህናት ሓንቲ ግዜ ኣብ ዓመት ናብ ተቀድሰ ቅዱሳን ክኣቱ ከሎ ናይቲ ኩሉ ህዝቢ ኣማኒ እግዚአብሔር ኣምላኽ ናይ ህዝቢ ኣምላኽ ኃጢአት ምስትስራይ ዳኣቱ ክርስቶስ ኣምላኽና ከዓ እቲ ሓቀኛ እቲ ኣማናዊ ዝኾነ ሊቀ ካህናት እዩ ንሱ መስዋዕቲ ንሱ ኣቅራብ መስዋዕቲ ንሱ ተሰዋኢ ንሱ ቅራብ መስዋዕቲ ንሱ ተሰዋኢ እንደገና ንሱ ከዓ ተቀባሊ መስዋዕቲ ፍሉይ ሊቀ ካህናት ከምኡ ዘይነበረ ዘየሎ ዘይመጽእን ማለት እዩ ስለዚ ኣብቲ ዝበደልናሉ ግዜ በደልና ኣሚንና እንድሕር ቀረበለልና ናይ ንሱ ሰራይ ሓጣ ስለ ዝኾነ ሓጣትና ክሰርየልና ሓጣትና ክሓድገልና ክሓጽበና ከጻና ኩሉ ግዜ ድልው ሓንቲስ ንሕና ጥራና ንቅረብ ማለት እዩ መቅሰፍቱ በላ እንዲህ ያለ ሰው ብሏል ቅዱስ ጳውሎስ አንደኛ ቆሮንቶስ ምዕራፍ 11 ላይ ሲናገር የጌታን እንጀራ እንደበላ አላወቀምና ብሎ እንዲህ ያለ ሰው ክርስቶስ መልሶ አይሰቀልለትም ብሎና ዕብራውያን 6 ላይ ምድርን ለመሰቴት ዝናመ ወለማ አብቆለት ሶካዋ ሚከላ
ምድር ዝናብ ጠጥታ እሾህና አሜከላም ብታበቅል ቅርብት ላንድዶ ወደ ሐሪታ ለመርገም መሬት ውሃ ጠጥታ ዘር ተዘርቶባት እሾህ ብታበቅል በእሳት ለመቃጠል የቀረበች ናት። ቃለ እግዚአብሔር መሬት እኽሊ ተዘርያ ማይ ሰትያ ኣብ ክንዲ እኽሊ ኣብ ክንዲ ስርናይ ነቲ ሓረስታይ እሾኽ እንድሕር ፈርያትሉ እዚኣ ንምቅፃል ብሓጎርካ ንምቅፃላ ኣብ ቀረባ ዘላ ማለት እዩ። ከምኡ ኸ ንሕና ምእመናን ብክርስቶስ ንኣምን ህዝቢ ክርስቲያን ተባህልና ብክርስቶስ ክርስቲያን ተባህልና ብኣርብዓ ደቂ ተባዕትዮ ደቂ ኣንስትዮ ከዓ ብ80 መዓልቲ ውልድነት መንፈስ ቅዱስ ካብ ብራኽ ስላሴ ካብ ማሕፀነ ዮርዳኖስ ዝተወለድና ቃል ኣምላኽ ብዝሰማዕናዮ ብዝተማሃርናዮ ሕጊታቱ ብዝተነገረና እንድሕር ዳ ሰናይ ፍረ ዘይፈሪና ነቲ መገዲ እንድሕር ዘይተኸቲልናዮ ንኣምላኽ እንድሕር ዘይሰዓምናዮ ብሕጉ እንድሕር ዘይተኸቲልናዮ ኣብ መወዳእታ ከም ተቐዲሞም ዝበልዎ ኣቦና ኣብ ራእይ ዮሃንስ ምዕራፍ 20 ራእይ ቅዱስ ዮሃንስ ማለት እዩ ራእይ ምዕራፍ 22 ፍቅዲ 12 ዘሎ እንሆ ቀልጢፈ ይመጽእ ኣለኹ ንኹሉ ከከም ግብሩ ክህበኻ ሓስቢ ምሳ ኢልና እዩ። ስለዚ እቲ ዝተዘርአና ዘርኢ ወንጌል እቲ ዝፈሰሰና ዘርኢ ፍሰት ናይ መንፈስ ቅዱስ ቃል ኣምላኽ እንድሕር ሰናይ ፈሪና ቆፅልና ጎላዓልዑ ቆፅሊ ጥራይ ዘይኮነኻ ናብ ፍረ በፂሑ ፍረ ብፍሪኡ እውን 30 60 100 ሰናይ ከዕበት ፈሪ እንድሕር ዘይፈሪና ንሕና ፅባሕ ንጎ ኣብታ ምፅኣት እንተስ ነፍሲ ወከፍና እናትና ምፅኣት ዘለና ብሂወት ንሓልፈላ ስጋን ነፍስን ትፋለየላ ቅድሚ ትንሳኤ ዘጉባኤ እንተስ ኣብ ትንሳኤ ዘጉባኤ ቀልጢፉ ክመፅኡ ንኹሉኻ ከከም ዓስቡ ከከም ግብሩ ክፈድየና ስለ ዝኾነ ኣብዚ ነገር እዚ ክጠንቀቕ እግዚአብሔር ኣምላኽ ደግፈና። ሰምተህ ምግባር ልትሰራ ሲገባ የኃጢአት አሜከላም ብታበቅል ክርስቶስ ይመረኛል ማለት አትችልም። ክርስቶስ ለአንተ መልሶ አይሰቀልም ይላል ዕብራውያን 6 ላይ ሲናገር ክርስቶስ ቁጥር 14 ጀምሮ ጌታችን መድኃኒታችን ኢየሱስ ክርስቶስ ኃጢአተኛ እንድንሆን አይደለም ምሳሌ የሆነን በጎ እንድንሆን ሉተር ጎይታና መድኃኒታችን ኢየሱስ ክርስቶስ ኃጢአተኛታት ንኾንኮይ ይኮነን እሱ ምሳሌ አርአያ ዝኾነና ታይዳ ከምቲ ቃሉ ዝበሉ ኣነ ቅዱስ የመንስኻትኩም ቅዱሳን ኮን ኢልና እግዚአብሔር አምላክ ጎይታና መድኃኒታችን ኢየሱስ ክርስቶስ እሱ ናይ ባህሪ ቅድስና ገንዘብ እዩ ካብ ማንም አይተቀበሎም ማንም ከዓ ዝህቦ ነገር ማለት እናተይ ዝወዘሉ ነገር ከዓ የለን ካል ማለት እዩ እሱ በባህሪ ቅዱስ እዩ እሱ ቅዱስ ግን እሱ ከዓ ንዓና ካብ በጸጋ ክንቅደስ ከዓ ክብሪ ሂብናይ በጸጋ ክንቅደስ ከዓ ቀዲስናይ ስልጣን ሂብናይ ስለዚህ እዚ ኩሉ አርአያን ምሳሌን ዝኾነና ጎይታ መድኃኒታችን ኢየሱስ ክርስቶስ ከምቲ ንሱ ቅዱስ ዝኾነ ቅዱሳን ክንከውና ኣብ ቅድስና ክንነብር ምስ ተቀድስና ክንነብር ምስ ቅዱስ ዝኾነ ኣምላኽ መታን ቅዱሳን ኮይና ክንቀርብ እግዚአብሔር ኣምላኽ ቃል እንተተገብና ነቲ ቃል ሰመገብና ከዓ ሰናይ ፍረ ክንፈርየሉ እግዚአብሔር ኣምላኽ ገዘና ቅዱስ ጳውሎስ ከንታይ ይልና ኣሎ ከምቲ ኣነ ንክርስቶስ ዝመሰልኩ ንስኹም ከዓ ኣይምሰሉና ክርስቶስ ድሕር መሲልዎ ቅዱስ ጳውሎስ ክርስቶስ ከዓ ቅዱስ እዩ ቅዱስ ጳውሎስ ቅዱስናኹም ናይ ባህሪ ቅድስና ዘለዎ ቅዱስ ኣምላኽ እዩ ስለዚህ ቅዱስ ጳውሎስ ከዓ በጸጋ ንክርስቶስ መሲልዎ እዩ ስለዚህ ቅዱስ ጳውሎስ አለና ኣሎ ከምቲ ኣነ ንክርስቶስ ዝመሰልኩ ንስኹም ከዓ ኣይምሰሉ ከምቲ ኣነ ነቲ ቅዱስ ዝመሰልኩ ተቀዲሰ ኣለኹም ንስኹም ከዓ ኣይምሰሉ ኢልና ስለዚህ በጸጋ ንቅድስና ደረጃ ክንበጽሕ እግዚአብሔር ኣምላኽ ይደግፈና ነቦና ቃል ይስማዓልና ናብታ ካልኣይቲ ቀጽለ ሰናይ ምክትሽ ኣራይቃ እዚኣ ካልኣይቲ ነቦና ቀሽ ማርቆስ ጥዕምቲ ታሪክ ክነግሩና ጽድና ንስማዕ እያ ኣዝያ ጥዕምቲ ደስ ትብል ትምህርቲ ምንቀስማላ ንኽእልና ብዙሕ ካብኣ ንመሃር ንኽእል ኢና እሞ ጽድና ንስማዕ ነቦና ቀሽ ማርቆስ أخلاقات تأكيوم سي أخلاقات تأكيوم قبعة بيرو أخلاقات قبعة تجيرو دحريو زواري سبيت كلب تبحر زواري سبعي كلب يبحر سراقيس كلب يبحر كل حمى وصنع عنا أخوين سلازي نحنا كم نبر خمن بس سنة لنا بقى سرق نقدفه كان أيكا حدا نزر خبان سبيتي كلها عسلة زخ لا بلا نخيد سلازي عبيتي نخفى لنا يلوم قواعي تجيرو عين سراق بقى ولا بحدا نخيد التحابين انا خير نمبر كلها نخند عسل عين نخيد تباهيلهم حق قيمه اما ترشت حق قيمه بقى دحريج سرق ترفين خلبز بحال كم نبر خمن بس على خشم قصوا على منبر سلك خب حما اسمات نخطوا عيبون يلوم قواعي كده سامعين
أمت أرشت حدا منكينات رخيبو منكين حدا منكينات رخيبو انتهي لهم هو تبرز اللهم سمعنا يلنا لهم نحن قرات يبلنا بعراي يبلنا قلي يبلنا أتسرقوا لكم ناقن أين سرقن أشهر متلكم أين سرقوا نقرفه بقى نقرفه حرح نقرفه له قنا تسرقوا لنا لهم كفوت تاني حنا خيلهم وا كفوت تاني حكم دا أخي باز مرح زنبرت نايتو مخلاقات حلقة زنبرت كفوت تاني حكم دا تقول عمر تحت قبر دا نحن أي تخفوتنا إلا نبر كفوت تاني حكم سبولعو تبهي تقولوا على أبو زنبرت بمنتهي عاصم بزت عاصم قال وتسمعنا نبنا ماركوس أزيا دستبل نداس حقت اتمهر نداس حقا نقر توزل مهنياتو كم تزبلوا أبيكش ماركوس أخلاباسي نفوتهم تم أخلاباتنا عدل ترخيبهم سريق عمدهم وزنقي عمدهم سقاديا قاديا من تيلم كويدهم مبلعة جي نزنا قرزي نخقد فو أخيبات غيرت أخيبا خامود تاي سلطن بأفهم أسرق نقدر في لهم دعمر استخفته 5 ولغة استخفته بالعو أي تخفوتنا دبلناكم بر مع تخفيتكم أي تسودو أي تسرقوا استخدنا أي تخفوتنا دبلنا عمر قاهل تنحس بالعلم مالت عجي ورد تسرق اللي مالت عجي أزياد دست بلا نبنا قالوا وتسمعنا كابزي أبزح نقر كنا مهار نخالينا نحنا كم مؤمنا كريستيان نزخونا نقر هندفع لك نزخونا نقر ترخبي لك مخاد مبلع مصماد دي ونسي حقين سرعتنا لنا مالتي حقين سرعة سلزلو بتحقين بتسرعتن كل النقر مقبار الزبلة النقري مهنياتو كابتن نايتا أخلابات أخيبات سجبر الله تقندق قد فواز تبهلو السرقية حانتي كلا عيتها زومتيا بعسل نحنتي قلب ساحة نزر رخاباس 10 أغلبات اليوم 10 الحاجة زوزل مالتي سلازي إذن قرزي كمان آخر حق قال الله مهنياتو كزابير أملاق طايلو حانتي مس حادة خام مس حانتي صاني أخون بري لنا أي تسرقوها أي لنا تسرقها قد مزار أملاق فوني نوري أبدك سباتون تصلي بدك سبات تصلي تقبرك سلازي كاب زينات كا مبلع كنقرب كنتنقق أب زيناتنا جزا حماق كنقبرنا خيناتوقع كنتنقق لنا سلازي زخانة نسباي عن سبيتي نسبيتقى حاد سباي إلو خمت قويتنا عن أملاخنا بدحنا يذكر زبلنا بس علينا خلنا نبرك زارنا ما حجزنا بدي قام بغش ماركوس قالوا تسمعنا سلازي ملون دحر دليهم أبني أبنا غش ماركوس كويتكم خطري واتقول لهم سلازي أبنا غش ماركوس قالوا تسمعنا كبرت هبلنا